ስድራ ቤተይ ኣብቲ ዓቐብ ህይወት ናብ ላዕሊ ንምድያብ ስድራ ቤተዮም ናተይ ዝዓበዩ ህያብ ካብ ዝውለድ ዓይነይ ዝሪኤሎም ብርሃን ብኢዶም መሪሖም ዝህቡኒ ደሓን ኣቦይ ዝገበረለይ ተዛሪበ ኣበይ ይግለጽ በየናይ ኣፈይ ክጽሕፎ የረብርብ ኣብ ወንበር ብኾፈይ ከሓስቦ የድክም ኣይምመ ኣይንፈይ ኣይቅደድ ኣይዝረግ ኣይዕረ ኣይስፈይ ንጹር ንጹህ ጽፉፍ ባህሪ ሓያል ፍቕሩ ከማይ ዝዛሪ ነባሪ ኣደይ ፍቕራ ንሱ ይብላዕ ንሱ ይስተ እንካ ኣመላ ሃቢ ሓቲተ ይትረፍ ብኣፈይ ኢለያ ኣደይ ባዕላ ትፈልጦ ዘሎ ኣብ ከብደይ